ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 27 ጥሪ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ንፍልም። ፕሬዚደንት ፌደራላዊት ሪፓብሊክ ሶማልያ ኣስመራ ኣትዩ። ቀዳማይ ሚኒስትር ኣብይ ኣሕመድ ናይ ስራሕ ምብጻሕ ይፍጽም ኣሎ። ኣብ ጋሽ ባርካ ንጥፈታት ምእካብ ግብሪ፣ ጥሪትን ሕርሻ ገጠርን ንምሕያል ርክብ ተኻይዱ። መንግስቲ ቻይና ለበዳ ቫይረስ ኮሮና ንምቁጽጻር ዘካይዶ ዘሎ ጻዕሪ ኣሐይልዎ። ሓይልታት ጸጥታ ዒራቕ ተቃውሞታት ንምብታን ዝወሰድዎ ስጉምቲ ናዕቢ ለዓዒሉ። ሰራዊት ሶርያ ብዞባ ኢድሊብ ተወሳኺ ከባቢታት ከም ተቖጻጸረ ኣፍሊጡ። ፕሬዚደንት ፌደራላዊት ሪፐብሊክ ሶማልያ መሓመድ ዓብዱላሂ መሓመድ ኣብ ስሉሳዊ ኣኼባ መራሕቲ ኤርትራ፣ ኢትዮጵያን ሶማልያን ንምስታፍ ሎሚ 27 ጥሪ ሰዓት 10:15 ቅድሚ ቀትሪ ኣስመራ ኣትዩ። ፕሬዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዓርፎ ነፈርቲ ኣስመራ ብናይ ክብሪ ሰልፊ ተቐቢልዎ። ሚኒስተር ፖስታ፣ ቴሌኮሙኒኬሽንን ቴክኖሎጂን ኣብዲ ኣሽር ሓሰን ከምኡውን ኣማኻሪ ፖሊሲ ዝምድናታት ወጻኢ ዶክተር ኑር ዲሪ ሕርሲ ምስ ፕሬዚደንት መሓመድ ዓብዱላሂ መሓመድ ሓቢሮም መጺኦም ኣለዉ። ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን ፕሬዚደንት ፌደራላዊት ሪፐብሊክ ሶማልያ መሓመድ ዓብዱላሂ መሓመድን ሎሚ ኣብ ኣስመራ ኣብ ዘካይድዎ ስሉሳዊ ርክብ ኣብ ምዕዛዝ ዝምድናታትን ሽርክነታዊ ምትሕግጋዝን ከምኡውን ሓባራዊ ኣገዳስነት ዘለዎም ምዕባለታትን ክዝትዩ እዮም። ሰለስቲኦም መራሕቲ ኣቐዲሞም ኣብ ወርሒ መስከረም 2018 ኣብ ኣስመራ፣ ኣብ ወርሒ ሕዳር 2018 ድማ ኣብ ባህር ዳር ተመሳሳሊ ስሉሳዊ ርክብ ኣካይዶም ምንባሮም ዝዝከር እዩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኣብ ኣስመራ ናይ ክልተ መዓልታት ናይ ስራሕ ምብጻሕ ይፍጽም ኣሎ። ሊድያ ተኽለማርያም ዘዳለወቶ ዜናዊ ጸብጻብ ይስዕብ። ኤርትራን ኢትዮጵያን ኣብ ወርሒ ሓምለ 2018 ኣብ ኣስመራ ስምምዕ ሰላምን ምሕዝነትን ካብ ዝኽትማ ንደሓር፣ ፕሬዚደንት ኢሳያስ ኣፈወርቅን ዶክተር ኣብይ ኣሕመድን ኣብ ኣስመራን ኣዲስ ኣበባን ቀጻሊ ዑደት ብምክያድ ነቲ ዝምድና ንምድራዕን ዞባዊ ውህደት ንምሕያልን ቀጻሊ ርክባትን ምምኽኻርን ከካይዱ ምጽንሖም ይፍለጥ። ፕሬዚደንት ኢሳያስ ኣፈወርቂ ካብ 25 ክሳብ 27 ታሕሳስ ኣብ ኢትዮጵያ ዝገበሮ ዑደት ተኸቲሉ ድማ፣ ቀዳማይ ሚኒስተር ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ንተመሳሳሊ ዕላማ ኣስመራ ኣትዩ ኣሎ። ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ፣ ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ናይ ክልተ መዓልታት ናይ ስራሕ ምብጻሕ ይፍጽም ኣሎ። ቀዳማይ ሚኒስተር ኣብይ ትማሊ ሰዓት 6 ምሸት ኣስመራ ኣብ ዝኣተወሉ፣ ፕሬዚደንት ኢሳያስ ኣፈወርቂ ኣብ ኣህጉራዊ መዓርፎ ነፈርቲ ኣስመራ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሉ። ሰልፈኛ ንክቡር ቀዳማይ ሚኒስተር ፌደራላዊ ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ርጽና! ፕሬዚደንት ኢሳያስን ቀዳማይ ሚኒስተር ኣብን ኣብ ኣዳራሽ ሃገር ኣብ ዝገበርዎ ቀዳማይ ርክብ፣ ክልተኣዊ ዝምድናታት ኤርትራን ኢትዮጵያን ንምምዕባል ብሓፈሻ፣ ብዛዕባ እቲ ፕሬዚደንት ኢሳያስ ኣብ ዝሓለፈ ወርሒ ታሕሳስ ኣብ ኣዲስ ኣበባ ምብጻሕ ኣብ ዝበረሉ ዝተዘራረቡሉ ጉዳያት ንምስፋሕን ንትግባሬኡ መደባት ንምሕንጻጽን ድማ ብፍላይ ኣብ ዘኽእል መዳያት ተመያይጦም። ፕሬዚደንት ኢሳያስን ቀዳማይ ሚኒስተር ኣብን ኣማሰዮም ካብ ኣዳራሽ ሃገር ተበጊሶም ብጎደና ሓርነት ኣቢሎም ክሳብ ሜዳ ባሕቲ መስከረም ብእግሪ ተዘዋዊሮም። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ኣብይ ኣሕመድን ፕሬዚደንት ፌደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድን ሎሚ 27 ጥሪ ኣብ ኣስመራ ብመሰረት እቲ ኣብ ወርሒ መስከረም 2018 ዘካይድዎ ስሉሳዊ ርክብን ዝተበጽሐ ምርድዳኣትን ንዝቕጽል መድረኽ ብፍላይ ድማ ኣብ 2020 ክንዮን ንዝህሉ ሓበራዊ መደባት ዝምልከት ርክብ ከካይዱ ትጽቢት ይግበር። ሚኒስተር ምክልኻል ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣቶ ለማ መገርሳ ምስ ቀዳማይ ሚኒስተር ኣብይ ኣሕመድ ሓቢሩ መጺኡ ኣሎ። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ካብ 25 ክሳብ 27 ታሕሳስ 2018 ኣብ ኢትዮጵያ ተመሳሳሊ ምብጻሕ ኣካይዱ ምንባሩ ዝዝከር እዩ። ኣብ ዞባ ጋሽ ባርካ ንጥፈታት ምእካብ ግብሪ ጥሪትን ሕርሻ ገጠርን ንምሕያል ዝሕግዝ ርክብ ተኻይዱ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ዞባ ጋሽ ባርካ ንጥፈታት ምእካብ ግብሪ ጥሪትን ሕርሻ ገጠርን ንምሕያል ዝሕግዝ ርክብ ብ22 ጥሪ ኣብ ከተማ ባረንቱ ተኻይዱ። ኣብቲ ምስ ሓለፍቲ ክፍልታት፣ ኣመሓደርቲ ንኡስ ዞባታትን ካልኦት ዝምልከቶም ሓለፍትን ዝተኻየደ ርክብ፣ ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቅ ኣብ ዝሃቦ መብርሂ፣ ኩሎም ዓይነታት ግብሪ ኣብ እዋኑ ምኽፋል ግቡእን መሰልን ዜጋታት ምዃኑ ብምግላጽ፣ ኣብ ምእካብ ግብሪ ጥሪትን ሕርሻ ገጠርን ዘሎ ዝሕታለ ምእራም ዘድልዮ ስለ ዝኾነ፣ ዝምልከቶም ኣካላት ንምብርባሩ ክጽዕቱ ተማሕጺኑ። ንኣሰራርሓን ዕላማታትን ናይቲ ብምምሕዳር ዞባ እናተማእከለ፣ ብደረጃ ምምሕዳራት ከባብን ዓድታትን ብዝተመዙ ሽማግለታት ዝእከብ ግብሪ ጥሪትን ሕርሻ ገጠርን ብዝምልከት ኣብ ዝሃቦ መብርሂ፣ ኣቶ ዮሃንስ፣ ግብሪ ካብቶም ቀንዲ ምንጭታት ኣታዊ መንግስቲ ምዃኑ፣ መንግስቲ ድማ ንህዝቢ ዘድሊ ኣገልግሎታት ኣብ ምውዳድ ከም ዘውዕሎ ሓቢሩ። ግብሪ ንግዳዊ ሕርሻ ዝበሃል ኣለና፣ ግብሪ ሕርሻ ገጠርን እንስሳ ዘቤትን ዝበሃል ኣሎ። እዚ ሕጂ እቲ ፍልልዩ ንጹር ክኸውን ኣለዎ። ግብሪ ሕርሻ መሬት ክንብል ከለና፣ ሓደ ሰብ ወዲ ዓዱ ኮይኑ ኣብ ዓዱ ናይ መሬት ሕርሻ ምስ ዝወሃቦን ጥሪት ከኣ ምስ ዝህልዎን ዝኸፍሎ ግብሪ እዩ። ግብሪ ሕርሻ ገጠርን እንስሳ ዘቤትን ንብሎ። ንግዳዊ ሕርሻ ንብሎ ንንግዲ ተባሂሉ ንኣውፈርቲ 5 ሄክታር፣ 10 ሄክታር ብዝተፈላለየ መንገዲ ዝወሃቦም እዩ። እዚኦም ዝኸፍልሉ ግብሪ ኣገባብ ካልእ ኣገባብ እዩ። ዞባ ጋሽ ባርካ ብዘለዎ ብዝሒ እንስሳ ዘቤትን ሕርሻ ገጠርን ካብ ካልኦት ዞባታት ኣብ ቅድሚት ዝስራዕ እኳ እንተኾነ፣ በቲ ዝእከብ ዘሎ ግብሪ ግን ኣብ ድሕሪት ምህላዉ ዝጠቐሰ ኣቶ ዮሃንስ፣ ኩሎም ኣብ ምምሕዳር ህዝቢ ዝነጥፉ ኣካላት ንኣተኣኻኽባ ግብሪ ሕርሻ ገጠርን ጥሪትን ብዝምልከት ኣብ ኣዋጅ ቁጽሪ 178 እዝባር 2016 ከምኡ እውን ሕጋዊ ምልክታ ቁጽሪ 125 እዝባር 2016 ብንጹር ሰፊሩ ንዘሎ ምርኩስ ገይሮም ነቲ ንጥፈት ከበራብሩ ብምዝኽኻር፣ ነቲ መስመር ስሒቱ ዘሎ ኩነታት ንምትዕርራይ ክፍሊ ኣታዊ ውሽጢ ሃገር ምስ ዝምልከቶም ኣካላት እናተወሃሃደ ብዕቱብ ክሰርሕ ተበጊሱ ከም ዘሎ ኣብሪሁም። እቲ ዘሎ ጸገም ካብ ህዝቢ ዘይኮነ ናይ ኣሰራርሓ ድኻም እዩ ዝበሉ ተሳተፍቲ፣ ምምሕዳራትን ኣባላት ቤት ጽሕፈት ኣታዊ ውሽጢ ሃገርን ኣሰራርሕኦም ከስተኻኽሉ፣ ህዝቢ መምርሒታት ኣታዊ ውሽጢ ሃገር ብኹሉ ቋንቋታት ዝፈልጠሉ ሜላታት ክናደ፣ መጠን ክፍሊት ግብሪ ንሂሩ ስለ ዘሎ ዳግመ ግምት ክግበረሉን ክመሓየሽን፣ ንሽማግለታት ኣከብቲ ግብሪ ዝወሃብ መተባብዒ ኣብ ግዜኡ ክግበር ዝብሉን ካልኦትን ርእይቶታት ኣቕሪቦም። ኣብ ከተማ ዓሰብ ብሳሊና ኣብ ዝፍለጥ ከባቢ ገማግም ባሕሪ ብግዝፉን ቁመቱን ኣብ ገማግም ዞባ ደቡባዊ ቀይሕ ባሕሪ ተገፊዖም ካብ ዝተረኽቡ ዓሳታት ነባሪ ዝዓበየ ምዃኑ ዝሕበር ዓሳ ነባሪ ትማሊ 26 ጥሪ ተገፊዑ ወፂኡ። እቲ ዓሳ ነባሪ 13.5 ሜትሮ ቁመት ኣለዎ። ኣብ 2018 ኣብ ካሩም 8 ሜትሮ፣ ኣብ 2012 ድማ ኣብ ደሴት ፋጥማ 6 ሜትሮ ቁመት ዝነበሮም ዓሳታት ነባሪ ተገፊዖም ምንባሮም ይዝከር። እዚ ከምዚ ዓይነት ተርእዮ ኣብ ልዕሊ ገዘፍቲ ዓሳታት ምስ ምንጻፍ ባሕሪ፣ ምርጻም ምስ ዓበይቲ መራኽብን ካልእ ምኽንያትን ከም ዘጋጥም ክኢላታት ይሕብሩ። ኣብ ኮርፖሬሽን ዘራእትን ጥሪትን ኤርትራ ሓላፊ መኽዘን ኣገልግሎት ቴክኒክ ገዲም ተጋዳላይ ሜጀር ኢሳቅ እምባየ ይግዛው ብ24 ጥሪ ብሕማም ኣብ መበል 73 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሜጀር ኢሳቅ ክሳብ ዕለት ናጽነት ኣብ ዝተፈላለያ ኣሃዱታት ሰራዊትን ክፍልታትን ውድብ፣ ድሕሪ ናጽነት ድማ ካብ 1994 ክሳብ ዕለተ መስዋእቱ ኣብ ኮርፖሬሽን ዘራእትን ጥሪትን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ሜጀር ኢሳቅ እምባየ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ብ25 ጥሪ ኣብ መካነ መቃብር ሓርበኛታት ተሰነይ ተፈጺሙ። ኮርፖሬሽን ዘራእትን ጥሪትን ኤርትራ ብመስዋእቲ ሜጀር ኢሳቅ እምባየ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መሳርሕቱን መቃልስቱን ጽንዓት ይምነ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ኣህጉራዊ ዜና እዩ። ንምክትታልኩም ደጊምና ብኽብሪ ንዕድም። መንግስቲ ቻይና ኣብታ ሃገር ተኸሲቱ ዘሎ ለበዳ ሓድሽ ዓሌት ቫይረስ ኮሮና ንምቁጽጻር ዘካይዶ ዘሎ ጻዕሪ ኣሐይሉ ከም ዘሎ ኣብ ዝገልጸሉ ዘሎ፣ ቀዳማይ ሚኒስትር ሊ ኬክያንግ ናብ ከተማ ውሃን ብምብጻሕ ነቲ ዝካየድ ዘሎ ጻዕርታት ተዘዋዊሩ ተዓዚብዎ። እዚ ዝግለጽ ዘሎ ቁጽሪ ግዳያት ናይቲ ዛጊት ዝኾነ መከላኸሊ ዘይተረኸበሉ ዘሎ ሓድሽ ዓሌት ቫይረስ ልዕሊ 80፣ ኣብ መላእ ዓለም በቲ ሕማም ናይ ዝተለኽፉ ቁጽሪ ግዳያት ድማ 2700 ከም ዝበጽሐ ኣብ ዝሕበረሉ ዘሎ እዩ። ኣብ ከተማ ውሃን ነቲ ቫይረስ ንምግታእን ንውሸባ ዝተለኽፉ ዘገልግል ሓድሽ ሆስፒታል ኣብ ምህናጽን ዝርከብ መንግስቲ ቻይና ብዛዕባ እቲ ቫይረስ ዝጸንሐ ኣፍልጦ ማዕቢሉ ብምህላው እቲ ናይ ምቁጽጻሩ ስርሓት ክዕወት ዘሎ ተኽእሎ ልዑል ምዃኑ እዩ ዝሕብር። ከም ኣካል ናይቲ ዝውሰድ ዘሎ ስጉምትታት ድማ መንግስቲ ቻይና ብ26 ጥሪ ንግዲ እንስሳታት ዘገዳም ኣብ መላእ እታ ሃገር ከም ዝኣገደ ይፍለጥ። ቀንዲ መበገሲ ናይቲ ቫይረስ ኣብ ከተማ ውሃን ዝርከብ ማእከል ዕዳጋ እንስሳታት ዘገዳምን ባሕርን ምዃኑ እዩ ዝቃላሕ ዘሎ። ብመሰረት ክኢላታት ጥዕና ቻይና እቲ ቫይረስ ኣብ ውሽጢ ካብ 1 ክሳብ 14 መዓልታት ሕማም ከም ዘማዕብል፣ እንተኾነ ግን ዘይከም ኣቐዲሞም ዝተኸስቱ ተመሳሰልቲ ቫይረሳት ኣብዚ ደረጃ እዚ ካብ ሰብ ናብ ሰብ ናይ ምምሕልላፍ ዓቕሚ ከም ዘለዎ ተገሊጹ። እዚ ድማ ንምቁጽጻሩ ንዝግበር ጻዕሪ ዝያዳ በዳሂ ይገብሮ። ዛጊት ካብ ቻይና ወጻኢ 10 ሰባት በቲ ሕማም ከም ተለኽፉ ከም ተረጋገጸ ጸብጻባት ጥዕና የነጽሩ። እዚ ከምዚ ኢሉ እንከሎ መንግስቲ ቻይና ነቲ ብሰንኪ ምልባዕ እቲ ቫይረስ ብኣሉታ ተጸልዩ ዘሎ ጽምብል ሓድሽ ዓመት እታ ሃገር ብሰለስተ መዓልትታት ብምንዋሕ ክሳብ 2 ለካቲት ክጸንሕ ኣዊጁ ኣሎ። ሓይልታት ጸጥታ ዒራቅ ካብ ወርሒ ጥቅምቲ 2019 ንዝካየድ ዘሎ ህዝባዊ ተቃውሞታት ንምብታን ብ25ን 26ን ጥሪ ኣብ ከተማ ባቕዳድን ካልኦት ዓበይቲ ከተማታትን ብዝወሰድዎ ሓይሊ ዝተሓወሶ ስጉምቲ ዝጠንቀቑ ግጭት ብውሕዱ ሓደ ሰብ ከም ተቐትለን ልዕሊ 100 ካልኦት ከም ዝቖሰሉን ይጋዋሕ ኣሎ። ብመሰረት ሓይልታት ጸጥታ ዒራቅ ብዓሰርታታት ዝቑጸሩ ሰልፈኛታት ኣብ ትሕቲ ቀይዲ ኣትዮም ኣለዉ። እዚ ከምዚ ኢሉ እንከሎ ብ26 ጥሪ ነቲ ኤምባሲ ኣሜሪካ፣ ዲፕሎማስያዊ ማእከላት ሃገራት ምዕራብን ኣህጉራውያን ትካላትን ተደኪኑሉ ዝርከብ ብሓምላይ ዞባ ዝፍለጥ ብጽዑቕ ዝሕሎ ከባቢታት ዕላማ ዝገበረ መጥቃዕትታት ሮኬት ተኻይዱ። ዛጊት ሓላፍነት ዝወሰደሉ ኣካል ዘየለ ሓሙሽተ መጥቃዕቲ ሮኬት ከም ተኻየደ ዘነጸሩ ጸብጻባት፣ ሓደ ካብኡ ኣብ ልዕሊ ኤምባሲ ኣሜሪካ ብምውዳቑ ሰለስተ ኣባላት እቲ ኤምባሲ ከም ዝቖሰሉ ንጸጥታዊ ምንጭታት ብምጥቃስ ማዕከናት ዜና የጋውሓ ኣለዋ። ህዝቢ ዒራቅ ቁጠባዊ ቅልውላው ንምምሕያሽ ቅልጡፍ ስጉምቲ ክውሰድ፣ ዘሎ ልዑል መጠን ብልሽውና መኸተምታ ክግበረሉ፣ ልኡላውነትን መሬታዊ ሓድነትን ሃገሩ ድማ ክኽበር ብምጽዋዕ ዘካየዶ ዘሎ ተቃውሞታት ሓይልታት ጸጥታ ብሓይሊ ብረት ክገጥምዎ ምጽንሖም ዝሕብሩ ጸብጻባት ብሰንኩ ልዕሊ 500 ከም ተቐትሉን ብኣማኢት ዝቑጸሩ ከም ዝቖሰሉን የነጽሩ። ቀዳማይ ሚኒስተር ዓድል ዓብዱል ማህዲ ብወለንትኡ ካብ ስልጣን ክእለ እኳ ወግዓዊ ጠለብ እንተኣቕረበ፣ ሰልፈኛታት ግን መላእ ፖለቲካውን ምምሕዳራውን መሳልል እታ ሃገር ክፈርስ ብምጥላብ ክሳብ ንድምጺ ህዝቢ ዝሰምዕ መራሒ ኣብ ስልጣን ዝመጽእ ዘካይድዎ ዘለዉ ተቃውሞታት ክቕጽልዎ ምዃኖም እዮም ዝሕብሩ ዘለዉ። በዚ ድማ ኣብ ዒራቅ ተፈጢሩ ዘሎ ፖለቲካዊ ነውጺ ኣብ ሓጺር እዋን መዕለቢ ክርከቦ ዘሎ ተስፋታት ትሑት ምዃኑ ምስታ ሃገር ቅርበት ዘለዎም ተንተንቲ ይሕብሩ። እቲ ህዝባዊ ጻውዒት ኣብ ዒራቅ ሃይማኖታውን ፖለቲካውን ፍልልይ ዝጠንቁ ግጭት ከየለዓዕል ስግኣት ሓያሎ ወገናት ኮይኑ ኣሎ። ሰራዊት መንግስቲ ሶርያ ኣብ ትሕቲ ቁጽጽር ተቃወምቲ ሓይልታት ዝርከብ ዞባ ኢድሊብ ንምቁጽጻር ዘካየዶ ዘሎ መጥቃዕትታት ኣሐይሉ ኣብ ዘለወሉ እዋን፣ ብደብዳብ ነፈርቲ ሩስያ ተሰንዩ ብዘካየዶ ዘሎ ወተሃደራዊ ወፍሪ ኣብ ሰሜናዊ ምዕራብ እቲ ዞባ ንዝርከባ ሽዱሽተ ከተማታት ከም ተቖጻጸረ ትማሊ 26 ጥሪ ኣፍሊጡ። ኣብዚ ታሽዓይ ዓመቱ ኣቑጺሩ ዘሎ ግጭት ሕድሕድ ሶርያ ዝለዓለ ኢድ ሒዙ ዝርከብ ሰራዊት መንግስቲ ሶርያ ኣብ መንጎ ሩስያን ቱርክን ብዝተበጽሐ ስምምዕ ንዞባ ኢድሊብ ኣብ ንምቁጽጻር ከካይዶ ዝጸንሐ መጥቃዕትታት ኣቋሪጽዎ ድሕሪ ምጽናሕ እዩ ዳግማይ ብዝለዓለ መጠኑ ኣበጊስዎ ዘሎ። ኣብዚ እዋን እዚ ድማ ሰራዊት መንግስቲ ሶርያ ካብ ቀንዲ ዕርዲ ተቃወምቲ ሓይልታት ዝኾነት ከተማ ኢድሊብ ንሸነኽ ደቡብ ኣስታት 33 ኪሎ ሜትር ርሒቓ ናብ ትርከብ ስትራቴጂያዊት ከተማ ማራት ኣል ኑዕማን ተጸጊዑ ከም ዘሎ ይግለጽ። ከተማ ማራት ኣል ኑዕማ ንከተማ ሓለብ ምስ ደማስቆ ዘራኽብ ቀንዲ መስመር ጽርግያ ዝሓልፈላ ብምዃና ሰራዊት መንግስቲ ንምቁጽጻራ መጠነ ሰፊሕ መጥቃዕቲ ከበግስ ምዃኑ ብኣግኡ ግሉጽ ኮይኑ እዩ። በዚ ሰራዊት መንግስቲ ሶርያ ኣበጊስዎ ዘሎ ሓድሽ መጥቃዕቲ ዝሒሉ ዝጸንሐ ዋሕዚ ሶርያውያን ስደተኛታት ናብ ቱርኪ ዳግማይ ብዝለዓለ መጠን ከም ዝቕጽል ዝሓበረ ፕሬዚደንት ቱርኪ ሬሲፕ ጠይብ ኤርዶጋን ልዕሊ 400,000 ሓደስቲ ሶርያውያን ስደተኛታት ናብ ሃገሩ ከም ዝኣተዉ ኣፍሊጡ። ቱርኪ ሰራዊት መንግስቲ ሶርያ ዘካይዶ ዘሎ ገስጋስ ምስ ዘየቋርጾ ወፍሪ ሰራዊታ ናብ ውሽጢ ሶርያ ክትቅጽሎ ከም ዝኾነት እያ እተጠንቅቕ። ኣሜሪካን ኮሎምቢያን ኣብ ምርግጋጽ ጸጥታ መዓልቦ ነፈርቲ ዘተኮረ ሓበራዊ ወተሃደራዊ ልምምድ ፍሉይ ሓይልታት ኣየር ወለድ ከም ዘካየዳ ንሰብ መዚ ምክልኻል ክልቲአን ሃገራት ብምጥቃስ ማዕከናት ዜና ብ26 ጥሪ ኣቃሊሐን። እቲ ኣብ መዓስከር ሓይሊ ኣየር ኮሎምቢያ ዝተኻየደ ልምምድ ብቐንዱ ንመዕርፎ ነፈርቲ ንምቁጽጻር ዝኽእል ዓቕሚ ሰራዊት ክልቲአን ሃገራት ንምምዛን ዝዓለመ ምንባሩ ድማ ተሓቢሩ። እዚ ወታደራዊ ልምምድ ነታ ምስ ክልቲአን ሃገራት ተታፋኒና እትርከብ ጎረቤት ኮሎምቢያ ዝኾነት ቬኔዙዌላ ዝያዳ ዘስግእ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። ኣስታት 2000 ኪሎ ሜትር ናይ ሓባር ዶብ ዝውንና ቬኔዙዌላን ኮሎምቢያን ኣብ ዝሓለፈ 10 ዓመታት ኣብ ምትፍናን ከም ዝርከባ ዝሕብሩ ጸብጻባት፣ መንግስቲ ቬኔዙዌላ ብምትእትታው ኣብ ውሽጣዊ ጉዳያት ሃገሩን ምዕጣቕ ሽበራውያን ሓይልታትን ኣብ ልዕሊ ኮሎምቢያን ክሲ ክምስርት ምጽንሑ የነጽሩ። ቁጽሪ ግዳያት ናይቲ ብ24 ጥሪ ኣብ ምብራቓዊ ቱርኪ ዝተኸስተ 6.8 ሬክተር ዝዓቐኑ ምንቅጥቃጥ ምድሪ ናብ 35 ክብ ከም ዝበለ ተሓቢሩ። በዚ ልዕሊ 700 ተወሳኺ ድሕረ ምንቅጥቃጣት ዘስዓበ ባህርያዊ ሓደጋ ልዕሊ 1600 ከም ዝቖሰሉ ድማ ተገሊጹ። ኣብቲ ከባቢ ብኣማኢት ዝቑጸር ሓደጋ ምፍራስ ኣጋጢሞ ካብ ዝነበረ ህንጻታትን ኣባይትን ልዕሊ 75% ከም ዝዓነወ ዝሓበሩ ሰብ መዚ፣ ዜጋታት ተፈጢሩ ዘሎ ስጋት ሙሉእ ብሙሉእ ክሳብ ዝቕንጠጥ ናብ ኣባይቶም ካብ ምምላስ ክቑጠቡ ጸዊዖም። እዚ ከምዚ ኢሉ እንከሎ፣ ኣብ ዝሓለፈ 12 ሰዓታት በቲ ባህርያዊ ሓደጋ ኣብ ትሕቲ ዝፈረሰ ህንጻታት ንዝተደብዩ ንምውጻእ ብዝተኻየደ ጻዕሪ 45 ብህይወት ክድሕኑ ከም ዝኸኣሉ ሰብ መዚ ሲቪላዊ ድሕነት ቱርኪ ብ26 ጥሪ ሓቢሮም። እቲ ምንቅጥቃጥ ምድሪ ኣብ ጎረባብቲ ሃገራት ሶርያ፣ ኢራንን ሊባኖስን እውን ከም ተሰምዐ ይፍለጥ። ኣብ ቱርኪ ከምዚ ዝበለ ብርቱዕ ሓደጋ ምንቅጥቃጥ ምድሪ ክኽሰት እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ኣብ 1999 ልዕሊ 17,000፣ ኣብ 2011 ድማ ልዕሊ 520 ሰባት ብሓደጋ ምንቅጥቃጥ ምድሪ ከም ዝሞቱ ይዝክሩ። ብባርዕ መሮር ከቢድ ሃስያ ወሪድዎ ኣብ ዝወርሐ ክፍለ ሃገር ኩዊንስላንድ ናይ ኣውስትራልያ ብ25ን 26ን ጥሪ ብዝወቕዐ ብርቱዕ ዝናብን ሓደጋታት ዕለቕለቕን ኣብ ልዕሊ ንዋትን ኣከባብን ተወሳኺ ዕንወት ከም ዝወረደ ይጋዋሕ ኣሎ። እቲ ብርቱዕ ዝናብ ንሰፊሕ ክፋል ናይቲ ካብ ወርሒ መስከረም 2019 ጥራይ ኣሽሓት ሄክታራት ጫካታት ዘዕነወ ባርዕ መሮር ኣብ ምጥፋእ እኳ ልዑል ኣበርክቶ ከም ዝገበረ ይግለጽ እንተሎ፣ ሰፊሕ ከባቢታት ግን ብዝተኸስተ ሓደጋ ዕለቕለቕ ተኸርዲኑ ምህላው ተሓቢሩ። ብመሰረት ሰብ መዚ ምክትታል ሜትሮሎጂ ኣውስትራልያ፣ ኣብ ሰፊሕ ክፋል እቲ ክፍለ ሃገር ኣብ ዝሓለፈ 24 ሰዓታት ልዕሊ 160 ሚሊ ሊትር ዝናብ ከም ዝወቕዐ ብምሕባር፣ ኣብ ዝመጽእ መዓልታት ተወሳኺ ዝናብ ክሃርም ምዃኑ ዝእምት ትንቢታት ኩነታት ኣየር ብምህላው፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም። ብሰንኪ እቲ ባህርያዊ ሓደጋ ቀንዲ መስመራት መጓዓዝያ ክዕጾ እንከሎ፣ ብዕለቕለቕ ዝተኸርደኑ ናብ ውሑስ ከባቢ ናይ ምግዓዝ ስርሓት ከም ተኻየደ ሰብ መዚ ሲቪላዊ ድሕነት ኣውስትራልያ ገሊጾም። ብተኸታታሊ ሓደጋታት ባርዕ መሮር ከቢድ ዕንወት ወሪድወን ዝጸንሓ ክፍላተ ሃገር ኣውስትራልያ፣ ተኸሲቱ ብዘሎ ዝናብን ዝሑል ኩነታት ኣየርን እፎይታ ረኺበን ከም ዘለዋ ዝሕብሩ ጸብጻባት፣ እቲ ባርዕ ዳግማይ ከይበጋገስ ተፈጢሩ ዝጸንሐ ስጋት በዚ ሓድሽ ምቅያር ኩነታት ኣየር ተላዒሉ ከም ዘሎ የረድኡ። ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተኸታተልቲ፣ ምስ ተረፉ መደባትና ብሩኽ መዓልቲ።